ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወፃእን ዘቕርበልኩም ጴጥሮስ መንግስቴ። ኣርእስተ ዜና። ኣብ 2020 ኣብ ዞባ ማእከል ዲጂታላዊ ኣገልግሎት ትምህርቲ ንምስፋሕ ይስራሕ ኣሎ። ኣብ ንኡስ ዞባ ፎሮ ነበርቲ ባክናፍ ጉዳይ ምጥርናፍ ክቀላጠፍ ሓቲቶም። ኣብ ንኡስ ዞባ ዓዲ ዃላ ኮም ዝመርሖ ጽሬት ኣከባቢ ጽቡቕ ውጽኢት ተረኺብዎ። ኣብ ዒራቕ ዝቕጽል ዘሎ ህዝባዊ ናዕቢ ኢድ ግዳማውያን ወገናት ከይሃለዎ ከም ዘይተርፍ ተገሊጹ። ኣብ ኒው ዚላንድ ብዝተኸስተ ነትጒ እሳተ ጎመራ ኣብ ልዕሊ ሰብን ንዋትን ጉድኣት ወሪዱ። እስራኤል ካብ ወሽመጥ ቃዛ መጥቃዕትታት ሮኬት ከም ዝተኻየደላ ሓቢራ። ኣብ 2020 ኣብ ዞባ ማእከል ዲጂታላዊ ኣገልግሎት ትምህርቲ ንምስፋሕ ይስራሕ ከም ዘሎ ኣብ ኣስመራ ኣብ ዝተዋህበ ስልጠና ተገሊጹ። ወኪል ኤሪና ቢንያም ፍስሓጼን ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። እቲ ብምትሕብባር ጨንፈር ሚኒስትሪ ትምህርቲ ዞባ ማእከልን ዲጂታላዊ ቤት ንባብ ሮራን ዝተዋህበ ስልጠና፣ ነቲ ተታሒዙ ዘሎ መደብ ንዝምልከቶም ኣካላት ንምልላይ ዝዓለመ እዩ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ምርምር፣ ውጥንን ስልጠናን ኣቶ ማቴዎስ ስብሃትለኣብ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ኣጠቓቕማ ዲጂታላዊ ላይብረርን ኣገልግሎት ኦዲዮ ቪዥዋልን ዘተኮረ ምንባሩ ብምግላጽ፣ ውጽኢትን ብቕዓትን ትምህርቲ ክብ ኣብ ምባል ኣበርክቶ ከም ዝህልዎ ኣብሪሁ። ብቐንዱ እቲ ትሕዝቶ ናይቲ ስልጠና ዲጂታል ላይብረርን ኣመሃህራ ኦዲዮ ቪዥዋልን እዩ። እቲ ዕላምኡ ቀንዱ ውፅኢት ተምሃሮ ወይ ከዓ ውፅኢት ትምህርቲ ክብ ንምባል እዩ። እቲ ኣካይድኡ፣ ኣወዳድብኡ ጨንፈር ሚኒስትሪ ትምህርቲ ዞባ ማእኸልን ሮራ ዲጂታል ላይብረርን ተሓባቢሮም ዝወደብዎ እዩ። እዚ ኣብ ኣብያተ ትምህርቲ ክሳብ ሕጂ ብቲ ቾክ ኤንድ ቶክ ንብሎ ኣካይዳ ኢና ክንከይድ ጸኒሕና። ነዚ ንምልዋጥ እዩ ሕጂ እቲ ቀንዲ እቲ ኣብ ዝበጋገስ ዘሎ እዩ። ተምሃራይ ብምርኣይን ብምስማዕን ብኽልቲኡ ንኽምሃር። እዚ ስልጠና እዚ ክስርሓሉ ንዝጸንሐ ኣገባብ ኣመሃህራ ዝቕይር እዩ ዝበለ ኣቶ ማቴዎስ፣ እቲ ብድምጽን ተንቀሳቓሲ ስእልን ዝወሃብ ትምህርቲ ገለ ኣብያተ ትምህርቲ ድሮ ኣተኣታትየንኦ ከም ዘለዋ ብምጥቃስ፣ ካብ መወዳእታ ወርሒ ጥሪ 2020 ግና ኣብ ኩለን ኣብያተ ትምህርቲ ክተኣታቶ ምዃኑ ኣረጋጊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ እቲ ዞባ ምስ ዘለዎ ንመስርሕ ምምሃርን ምስትምሃርን ዘደንፍዕ ተዛማዲ ጸጋታት፣ ተምሃሮ ብሓገዝ ቴክኖሎጂ እናሰምዑን እናረኣዩን ከም ዝመሃሩ ምግባር፣ ኣብ ዓይነት ዝወሃብ ትምህርትን ዝምዝገብ ውጽኢትን ብቐሊል ዘይጥመት ኣስተዋጽኦ ከም ዘለዎ ሓቢሩ። ምንጋርን ምምሃርን በበይኑ። ምምሃር ናቱ ሲስተም ኣለዎ፣ ሜቶዶሎጂ ኣለዎ። ምንጋር ግን ሲምፕል ዘረባ ጥራሕ እዩ። እዛ ሕጂ ትበሃል ዘላ ግን ኦዲዮ ቪዥዋል ክልቲኡ ምስማዕን ምርኣይን። ምእንቲ ርእሱ ኣብ ቴክኖሎጂ እዞም ቆልዑ እዚኣቶም ሰጒሞም ኣለዉ። ፈቲና ጸሊእና ናቶም እዩ። ኩሎም መንእሰያት ከኣ መምሃራንና ከኣ ዕድለኛታት ኢና ከም ምዃንና። ነዚ ዘሎ ቴክኖሎጂ ሲ ነራኽቦ። ነዚ ዘለና ካሪክልም ናህና ምስቲ ናይ ካልኦት ርኢና ኢንቴግሬት ንግበሮ። ኣብ ባዮሎጂ፣ ኣብ ኬሚስትሪ፣ ኣብ ፊዚክስ፣ ኣብ ሶሻል ስታዲ፣ ኣብ ሳይንስ እዚኣ ምስዚኣ ትኸደላ እየ ክብል እንተኾይነ፣ መስርሕ ምምሃር ምስትምሃር ኣበይ ይውዳእ ተኢልና ኣብ ምድላው። ኣብታ 40 ሚኒትስ ኣይኮነትን። ዝለዓለ ምድላው እንተጌርና ዝለዓለ ውፅኢት ክንረክብ ኢና። ኣብቲ ካብ 30 ሕዳር ክሳብ 7 ታሕሳስ ኣብ ቀዳመ ሰንበት ንሰለስተ መዓልታት ዝተዋህበ ስልጠና ኣስታት 600 ናይ ካልኣይን ማእከላይን ደረጃ መምህራን ከምኡውን ካልኦት ዝምልከቶም ኣካላት ተሳቲፎም ነይሮም። ኣብ ንኡስ ዞባ ፎሮ ነበርቲ ባክናፍ ተጠርኒፎም ተረባሕቲ መሰረታዊ ኣገልግሎት ክኾኑ ዘለዎም ድልውነት ብምርግጋጽ እቲ መደብ ክቀላጠፍ ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ ደቆም ክመሃሩን ናብ ደናንሎ ነፍሰ ጾራትን ውጽዓትን እውን ኣገልግሎት ሕክምና ክረኽቡ ናብ ዓዲ ቀይሕን ፎሮን ከም ዝለኣኹ፣ እዚ ድማ ከቢድ ምዃኑ ብምሕባር ካብዚ ንምግልጋልን መነባብሮኦም ንምምዕባልን ኣብ ማእከላይ ቦታ ክጥርነፉ ድልዋት ከም ዘለዉ ገሊጾም። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ኣብ ዝሃቦ ሓበሬታ፣ ኣብ ፋሕ ዝበላ ዓድታትን ቁሸታትን ትካላት ማሕበራዊ ኣገልግሎት ክዋደድ ከቢድ ምዃኑ ብምጥቃስ፣ ንምጥርናፍ ንዘርእይዎ ዘለዉ ድልውነት ድሕሪ ምምስጋን፣ እቲ መስርሕ ንኽቀላጠፍ ከም ዝስራሕ ኣረጋጊጹ። ኣብ ምምሕዳር ከባቢ ደናንሎ እትርከብ ባክናፍ ብሸውዓተ ንኣሽቱ ቁሸታት ዝቖመት ኮይና፣ ብማሕረስን መጓሰን ዝናበራ 300 ስድራ ቤታት ይነብራ። ምግራብ ኣብ ምውሓስ ቀጠልያ ከባቢ ዘለዎ ኣበርክቶ ልዑል ብምዃኑ፣ ኣብ ዝተፈላለየ ከባቢታት ብሓባርን ብውልቅን ናይ ምግራብ ንጥፈታት ክካየድ ጸኒሑን ኣሎን። ኣብ ንኡስ ዞባ ድባርዋ ምምሕዳር ከባቢ ዓደባዛገ ዝርከብ ኣብነታዊ ገራቢ ዘካየዶ ዘሎ ንጥፈታት ሓደ ኣብነት እዩ። ወኪል ኤሪና ፊልሞን መሓሪ ንዘዳለዎ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ድባርዋ ምምሕዳር ከባቢ ዓዲ ብዛገ ነባሪ ቃቕብዳ ዝኾነ ኣቶ ዮሴፍ ወልዳይ ኣብቲ ከባቢ ብጻዕሩ እዩ ዝልለ። ኣብ 2014 ብውሑድ ዓቕሚ ግን ከኣ ብሓያል ናይ ምግባር ኒሕን ናይ ዓወት መንፈስን ዝጀመሮ ንጥፈታት ምዕቃብ ማይን ሓመድን ምግራብን ሎሚ ንሓያሎ ኣብነት ኮይኑ ኣሎ። ጻዕሪ ሓዊሰ ክዕወት ኢሉ ቅድሚ 5 ዓመታት ክበጋገስ እንከሎ፣ ሓያሎ ንዓወቱን ነዚ ሕጂ በጺሕዎ ዘሎ ደረጃን ኣብ ምልክት ሕቶ ኣእትዮሞ ክኾኑ ይኽእሉ እዮም። ንሱ ግን ከም ዝዕወት ከይተበገሰ ኣማእዚዩ ይፈልጥ ነይሩ። ተበግሶ፣ ጻዕርን ዘይምሕላልን እዩ ነይሩ ኣጽዋረይ፣ ይብል ኣቶ ዮሴፍ ንድሕሪት ተመሊሱ ንዝሓለፎ ጉዕዞን መሰናኽላቱን ከስተንትን እንከሎ። ጎቦ እዩ፣ ዝኾነ ነገር ኣብዚ ዝበቁል ነገርሲ ኣይነበረን። ከም መሬት እውን ጨዋም እዩ ዝበሃል ነይሩ። ኣነ ግን እቲ ሓደ ሓመድ ኣለዎ፣ እቲ ሓመድ ክቕየር ከም ዝኽእል ኣሚነ እየ ነቲ ቦታ ኣትየዮ። ሕጂ እንታይ ክብል ደልየ፣ ክገብር ኣለኒ ስለ ዝበልኩ እዩ እምበር፣ ኣብቲ መጀመርታ ክትሪኦ ከለኻ፣ ጠቕላላ ዋላ ሓንቲ ዝኾነ ነገር ኣይነበሮን ማለት እዩ። ለውጢ በብቑሩብ እዩ ዝመጽእን ዝሰርጽን ዝብል ጽኑዕ እምነት ዘለዎ ኣቶ ዮሴፍ፣ ጉልበቱን ገንዘቡን ኣዋሂዱ ን3 ዓመታት ኣብ ምዝላይን ምጅራፍን ኣተኪሩ ድሕሪ ዘካየዶን ርኡይ ውጽኢት ዝተረኽቦን ጻዕሪ፣ ኣብ 2017 ኣብ 2 ሄክታር ልዕሊ 7000 ኣግራብ ቀላሚጦስ፣ ግራዋ፣ ጋባ፣ በርበረ ጸሊም፣ ጌሶን ዒቃን ካልእ ፈልስታት ብምትካል፣ ባዲሙ ንዝነበረ መሬት እቲ ከባቢ ናብ ሓምላይ ቀይርዎ። ክንድዚ ዝኣክል ኣግራብ ምትካሉ ዓወት እኳ እንተነበረ፣ ነቲ ናይ መጀመርታ ዝነበረ ስእሊ ክሪኦ ከለኹን ኣብዚ ዘለኹዎ ሕጂ ክሪኦ ከለኹንሲ፣ ኣብ ጽቡቕ ደረጃ ኣለኹ እየ ክብለካ ዝኽእል። ምኽንያቱ ሓደ ቬሴ ኣትሒዘ ኣለኹ። ንሞራል ዝኾነኒ ነገርሲ ገይረ ኣለኹ እየ ድብል። ኣብዚኣ ሱፍ ንርኢ ኣለና። እዛ መሬት እዚኣ ከም ዝተደይ ትስራሕ ነይራ። እዚኣ ይመጸትን ነዚኣ ንኽትመጽእ ኢልካ እቲ ስራሕ ተሰሪሑ። እታ ጌሶ ንባዕላ ክተምጽያ፣ እቲ ካልእ ገረብ ነናቱ ከምጽእ እዩ። ስለ ዘምጸ ኢና ኸኣ ኣብዚ ኮይና ንዘራረብ ዘለና ሕጂ። ከምቲ ዝነበሮ፣ ከምቲ ናይ ቀደም ተተኾነ ምተዘራረብና ነይርና። ጎኒ ጎኑ ብድሆ እውን ከም ዝነበሮ ይዝክር ኣቶ ዮሴፍ። ኣብ ቀረባ እኹል ምንጪ ማይ ኣይነበሮን። ስለዚ ድማ ልዕሊ ፍርቂ ኪሎ ሜተር እናተጓዕዘ ብጅርባ ካብ ዲጋ ብድሆ እናጓረተ ዝተኸናኸኑ ኣግራብ ኣብ ጽቡቕ ደረጃ ስለ ዝበጽሐ፣ ብ15 ግንቦት 2018 ኣብ ዝተዘከረት ሃገራዊ መዓልቲ ምግራብ ኣብነታዊ ገራቢ ተባሂሉ ንሽልማት በቒዑ። ዓመት ሙሉእ ብጅርባ ገይረ እየ ከሰጋግራ ጸኒሐ። ሕጂ ኣብዚ ደረጃ እዚ ኣብዚ ዘለኽዎ ግን ሓንቲ ገረብ፣ ክንዲ ዝኣኸለት ገረብሲ ብጅርባ ከተዕብያ ወይ ብጅርባ ጌርካ ክትዕግባ ማይ ኣይትኽእልን ኢኻ። ናይ ማይ ሽግር ከቢድ ጸገም ኣለኒ። ኣብዚ ሕጂ እቲ ገረብ እንዳረኣኻዮ ክሓረካ፣ ከምዚ ከም ውላድካ እንዳተኸናኸንካ ናብዚ ምጺኻ፣ ኣብዚ ሕጂ፣ ቁሩብ ኣነ ኣብዚኣ ክስተይ ኣላትኒ፣ ኣዝየ እየ ዝጽገም። እቲ ብዓቕሙ ክገብሮ ዝኽእል እቲ ምምሕዳር ግን ነዛ ማይ ክተሓባበረኒ፣ እዚኣ ጥራይ ክላቦ እደሊ። ኣቶ ዮሴፍ ናይ ምዝላይን ምግራብን ንጥፈታቱ ጽቡቕ ውጽኢት ምስ ተረኽቦን ምስ ተሸለመን በቃ ከዕርፍ ኣይበለን። ካልእ ናይ ስራሕ ምዕራፍ ከፊቱ፣ እቲ ከባቢ ንመፍረ ንህቢ ምቹእ ብምዃኑ፣ ልዕሊ 36 ባህላውን ዘመናውን ቆፎታት ብምውዳድ ንህቢ ከራብሕ ተበጊሱ፣ ድሮ ምህርቲ ክሓፍስ ከም ዝጀመረ ድማ ይሕብር። ኣመሓዳሪ ምምሕዳር ከባቢ ዓዲ ብዛገ ኣቶ ገብረህይወት ገረዝግሄር ብዛዕባ ኣብነታዊ ገራብን ናይ ስራሕ ኣርኣያን ዝኾነ ኣቶ ዮሴፍ ወልዳይ ኣብ ዝሃቦ ሓበሬታ፣ ንከባቢኡ ብስርሑን ውጽኢት ስርሑን ዝለወጠ ኣብነታዊ ዜጋ እዩ ክብል ድሕሪ ምግላጽ፣ ደገፍ ዝምልከቶ ኣካል ከይፍለዮ ተላብዩ። እቶም ዓዲ ከም ዝጽውዑ እውን ግራት ግናይ እዮም ዝብልዎ ነይሮም። እኽሊ ይከውን፣ ካልእ ይከውን እዩ ነይሩ። ሕጂ ግን ብጻዕሪ ለይትን መዓልትን እናሰርሐ፣ ከምዚ ትሪኦ ዘለኻ ናይ ባህርያዊ ስንክልና ኣለዎ፣ ስንኩል እዩ። ግን ካብ ዓዲ ጎሰስ እናበለ መጺኡ ኣብዚ ነዚ ቦታ፣ እዚ ከምዚ ንሪኦ ኣለና ንኹሉ ጀሪፍዎ፣ ደንዲልዎ፣ ኣብ ስቡሕ መሬት ቀይርዎ ማለት እዩ። ኣብ ስቡሕ መሬት ቀይሩ እውን፣ ዘራእቲ ዘሪእዎ፣ ኣግራብ ኣገሪብዎ ማለት እዩ። እዚ ንሪኦ ኣለና ጌሶ ድዩ፣ ኣላሚጦስ ድዩ፣ ካልእ ኩሉ ሳይ ቦታ ቀይርዎ ነዚ ቦታ። እሱ ጥራይ ከይኣክል ነዚ ቦታ እውን ካብ ላዕሊ እንዳጀመረ ኣብዚ ንሪኦ ኣለና ዝመጽእ ጎቦ እንዳዝሓለ እዩ ዝመጽእ ነዚ ማይ። ስለዚ ዮሴፍ ኣብዚ ቦታ ዝገብሮ ዘሎ ጻዕሪ መዘና የብሉን። ኣነባባሪ ቃቕብዳ ኣቶ ገብረስላሰ ዘርኣይ ድማ ባዲሙ ዝነበረ መሬት ናብ ሓምላይ ብምቕያር ኣብ ኣከባቢ ለውጢ ዝገበረ ኣቶ ዮሴፍ ንነበርቲ ቃቕብዳ ነቲ ከባቢ ድማ ብፍላይ ናይ ጻዕርን ዓወትን ኣብነት ብምዃኑ ካልኦት እውን ቅዱስ ቅንኢ ሓዲርዎም ክስዕብዎ ዘለዎ እምነት ገሊጹ። ናብዚ ክሰርሕ ከሎስ እንታይ ይሰርሕ ኣሎ ንብል ኔርና ንሕና። ከምዚ ምስ ኮነ ግን ማለት ባዕሉ ይስሕበካ እዩ። እቲ ስሕበት ከኣ ንዕኡ እውን ስሒብዎ ስለ ዝሰርሕ ዘሎ ሕጂ ንዓና እውን፣ ንዓና ብተመክሮኡ ስለ ነዚ ዓዲ እውን ዝመሃሮ፣ ንሕና እውን ኣሰሩ ንኽንክተል ዝደፋፍእ እዩ ዝሰሪሕዎ ዘሎ ስራሕ። ኣብ ንኡስ ዞባ ዓዲ ዃላ ኣብ 26 ዓድታት ዝነብራ ልዕሊ 4000 ስድራ ቤታት ኣብ መንበሪ ኣባይተን ዓይኒ ምድሪ ብምስራሕ ንጽህና ከባቢአን ከም ዘውሓሳ ተገሊጹ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ሲራክ ደባስ ንኤሪና ኣብ ዝሃቦ ሓበሬታ፣ ኮም ዝመርሖን ቀጻልነት ዘለዎን ጽሬት ከባቢ ንምውሓስ ዝካየድ ዘሎ ዝምስገን ንጥፈታት ውጽኢት ናይቲ ብሰፊሑ ክካየድ ዝጸንሐ ስሩዕ ጎስጓሳት ምዃኑ ሓቢሩ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ከባቢያዊ ጽሬት ኣቶ መሓመድ መሓሙድ ሳልሕ ድማ፣ እቲ ብዞባ ደረጃ ልዑል ኣድህቦ ተዋሂቡ ዝስራሓሉ ዘሎ መደባት ከባቢያዊ ጽሬት ኣብ ምክልኻል ሕማማትን ምውሓስ ጥዕናን ዓብዪ ኣበርክቶ ስለ ዘለዎ፣ ንዝበለጸ ውጽኢት ሰብ ሞያ ጥዕና ዝህብዎ ምኽሪ ብግቡእ ክትግበር መኺሩ። ነበርቲ ናይተን ዓድታት ብወገኖም ብዝተኻየደ ቀጻሊ ጎስጓሳት ረብሓ ከባቢያዊ ጽሬትን ምትእትታው ዓይኒ ምድርን ብዝግባእ ከም ተረድኦም ብምጥቃስ፣ ቀጻልነት ውሑስ ከባቢ ንምርግጋጽ ኣበርቲዖም ከም ዝሰርሑ ሓቢሮም። መደብ ከባቢያዊ ጽሬት ኣብ 2019 ኣብ 13 ምምሕዳራት ከባቢ፣ ኣብ መጀመርታ 2020 ድማ ኣብ ትሽዓተ ምምሕዳራት ከባቢ ብግቡእ ንኽሰላሰል ይስራሓሉ ከም ዘሎ ዝጠቐሰ ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ብወገኑ፣ እቲ ስራሕ ኣብ ግዜኡ ንኽፍጸም ህዝቢ ምትሕብባሩ ከዕዝዝ ጸዊዑ። ዝኸበርኩም ተኸታተልቲ፣ ስዒቡ ዝቐርብ ዜናታት ወጻኢ ንምክትታልኩም ደጊምና ብኽብሪ ንዕድም። ኣብ ዒራቕ ዝተኸስተን ገና ዘይሃደአን ህዝባዊ ናዕቢ ኢድ ግዳማውያን ወገናት ከይሃለዎ ከም ዘይተርፍ ሰብ መዚ መንግስቲ ዒራቕ ይገልጹ ኣለዉ። እቶም ሰብ መዚ ኣብቲ ዕግርግር ኢድ ኣለዎም ንዝበልዎም እኳ እንተዘይጠቐሱ፣ ዞባውን ኣህጉራውን ምትእትታው የብእሶ ከም ዘሎ ግን ኣረዲኦም። ኣብ መጀመርታ ዝሓለፈ ወርሒ ጥቅምቲ ኣብ ከተማ ባቕዳድ ዝተጀመረ ህዝባዊ ናዕቢ ጸኒሑ ናብ ካልኦት ከተማታት ከም ዝለሓመ፣ ብሰንኩ ድማ ከቢድ ሰብኣውን ጸጥታውን ክሳራታት ከም ዝወረደ ጸብጻባት ይጠቕሱ። ብመሰረት ጸብጻባት፣ በቲ ናዕቢ ልዕሊ 300 ሰባት ከም ዝተቐትሉን ኣስታት 14,000 ከም ዝቖሰሉን ተፈሊጡ። ሰልፈኛታት፣ መንግስቲ ማሕበረ ቁጠባዊ ምርግጋእ ከውሕስ እዮም ዝጠልቡ ዘለዉ። መንግስቲ ዒራቕ ነቲ ጠለብ ከተግብር ምዃኑ እኳ ይገልጽ እንተሎ፣ ሰልፈኛታት ግን ዛጊት ተግባራዊ ከም ዘይኮነ እዮም ዝወቕሱ ዘለዉ። ቀዳማይ ሚኒስተር ዒራቕ ዓድል ዓብዱልማህዲ ብሰንኪ እቲ ናዕቢ ስልጣኑ ክገድፍ ከም እተገደደ ዝሕብሩ ጸብጻባት፣ ኩነታት እታ ሃገር ድሕሪኡ እውን እንተኾነ ገና ከም ዘይሃደአን ናብ ምንቅጻላት የምርሕ ከም ዘሎን የረድኡ። ይቕሬታ፣ ናብ ምቅንጻላት የምርሕ ከም ዘሎን የረድኡ። እቲ ናዕቢ ድሕሪ 2003 ኣብ ዒራቕ ካብ ዝተረኣየ ተመሳሳሊ ክስተት ዝኸፍአ ምዃኑ እዩ ዝጥቀስ። ናብ ሎሚ 9 ታሕሳስ ኣብ ዘውግሐ ለይቲ ኣብ ሰሜናዊ ገማግም ኒውዚላንድ ብዝተኸስተ ነትጒ እሳተ ጎመራ ኣብ ልዕሊ ሰብን ንዋትን ጉድኣት ወሪዱ። በቲ ነትጒ ብውሕዱ ሓደ ሰብ ክመውት እንከሎ፣ ዛጊት ቁጽሮም ዘይተሓበረ ከም ዝቖሰሉ ተቓሊሑ። እቲ ሓደጋ በጻሕቲ ብብዝሒ ኣብ ዝንቀሳቐሱሉ ከባቢታት ብምኽሳቱ፣ ገለ ካብቶም ግዳያት ዜጋታት ካልኦት ሃገራት ክኾኑ ከም ዝኽእሉ ግምታት ኣሎ። እቲ ነትጒ ኣብዚ ዝሓለፈ 10 ዓመታት ኣብቲ ከባቢ ካብ ዝተኸስተ ተመሳሳሊ ሓደጋታት ዝሓየለ ክኸውን ከም ዝኽእል ግምታት ኣሎ። ክኢላታት ስነ ምድሪ ኒውዚላንድ ተወሳኺ ነትጒ እሳተ ጎመራ ከጋጥም ከም ዝኽእል ብምእማት፣ ነበርቲ ጥንቃቐ ክገብሩ ኣዘኻኺሮም። ብ8 ታሕሳስ ካብ ወሽመጥ ቃዛ ናብ መሬት እስራኤል ናይ ሮኬት መጥቃዕትታት ከም እተኻየደ ሚኒስትሪ ምክልኻል እስራኤል ሓቢሩ። ዝበዝሐ ካብቲ ሮኬታት ገና ዒላምኡ ከይወቕዐ እንከሎ ከም እተዓግተ እቲ ሚኒስትሪ ብተወሳኺ ኣፍሊጡ። እስራኤል ከም መልሰ ግብሪ ናይቲ መጥቃዕቲ ኣብ ልዕሊ ወሽመጥ ቃዛ ደብዳብ ነፈርቲ ከም ዘካየደት፣ ከም ሳዕቤኑ ድማ ጸጥታዊ ዘይምርግጋእ እቲ ወሽመጥ መሊሱ ከም ዝኸረረ ተዓዘብቲ ሓቢሮም። ኣብ መንጎ ሰራዊት እስራኤልን ዕጡቓት ፊልስጤማውያንን ብዝካየድ ተደጋጋሚ ምልውዋጥ መጥቃዕትታት ህይወት ብዙሓት ሰባት ከም ዝጠፍእ ጸብጻባት ይጠቕሱ። ኣብ መወዳእታ ናይ ዝሓለፈ ወርሒ ሕዳር ብዝተኻየደ ምልውዋጥ ከቢድ ብረት ብርክት ዝበሉ ሰባት ከም ተቐትሉን ንዋታዊ ዕንወት ከም ዝወረደን ኣይርሳዕን። ሰሜን ኮርያ ሚሳይል ክኸውን ከም ዝኽእል ዝተገመተ ኣገዳሲ ክትብል ዝገለጸቶ ሓድሽ ፈተነ ከም ዘካየደት ሓቢራ። እዚ ናብ ትማሊ 8 ታሕሳስ ኣብ ዘውግሐ ለይቲ ዝተኻየደ ፈተነ ባሊስቲክ ሚሳይል ክኸውን ተኽእሎ ከም ዘሎ እዮም ናይ ቀረባ ተዓዘብቲ ዝእምቱ ዘለዉ። እታ ሃገር ቅድሚ ቀረባ መዓልታት እውን ዛጊት እንታይ ምንባሩ ዘይተነጸረ ፈተነ ከም ዘካየደት ጸብጻባት የረድኡ። ሰሜን ኮርያ ተካይዶ ዘላ ተደጋጋሚ ፈተነታት ተቋሪጹ ንዘሎ ዝርርብ ሓውሲ ደሴት ኮርያ ኣብ ምብርባር እወታዊ ተራ ከም ዝህልዋ እያ ትገልጽ። እንተኾነ እቲ ንጥፈታት ነቲ ኣብ መንጎኣን መንጎ ኣሜሪካን ዝተጀመረ ዲፕሎማስያዊ ርክባት ከይዓናቕፎ ተንተንቲ ስጋቶም ይገልጹ። ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተጀመረ ዲፕሎማስያዊ ርክብ ድሕሪ ወርሒ ለካቲት 2019 ተቋሪጹ ከም ዘሎ ጸብጻባት ይጠቕሱ። ብ7 ታሕሳስ ኣብ ህንዳዊት ከተማ ኒው ደልሂ ኣብ ትካል ምስናዕ ብዘጋጠመ ሓደጋ ባርዕ ብውሕዱ 43 ሰባት ሞይቶም። በቲ ኣብ ማእከላይ ሸነኽታ ከተማ ዝተኸስተ ሓደጋ ህሱያት ዝርከቦም ዓሰርተታት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና ህንዲ ኣሚቶም። እቲ ባርዕ ሰራሕተኛታት ደቂሶም ከለዉ ብምኽሳቱ እቲ ሰብኣዊ ክሳራ ከም ዝዛየደ ሰበ ስልጣን እታ ሃገር ሓቢሮም። ብሰንኪ እቲ ዛጊት ጠንቁ ዘይተነጸረ ባርዕ ኣብ ልዕሊ ንብረት ከቢድ ክሳራ ከም ዝወረደ እውን ተፈሊጡ። ቀዳማይ ሚኒስተር ህንዲ ናሬንድራ ሞዲ ጠንቂ እቲ ባርዕ ንምፍላጥ መርመራ ክካየድ ኣዚዙ ኣሎ። ኣብ ህንዲ ብሓፈሻ ሻውላት ከተማ ኒው ደልሂ ድማ ብፍላይ ሓደጋ ባርዕ ክኽሰት እዚ ናይ ፈለማ ከም ዘይኮነ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይጠቕሱ። ቻይና ብሓንቲ ሮኬት ኣብ ዝተፈላለየ መዳያት ዝነጥፋ ሽዱሽተ ሳተላይታት ከም ዝወንጨፈት ሓቢራ። እቲ ብ7 ታሕሳስ ዝተኻየደ ተልእኾ ገስጋስ ቻይና ኣብ ኢንዳስትሪ ጠፈር ዘነጽር ምዃኑ ሰብ መዚ እታ ሃገር ሓቢሮም። እተን ሳተላይት ኣብ ከባቢያዊ ለውጢ መራኸቢታትን ካልእ መዳያትን መጽናዕትታት ኣብ ምክያድ ከም ዝነጥፋ ክፍለጥ ተኻኢሉ ኣሎ። ኣብ ወተሃደራዊ፣ ቁጠባውን ቴክኖሎጂያውን መዳያት ጽቡቕ ገስጋስ ተመዝግብ ዘላ ቻይና ኣብ ኢንዳስትሪ ጠፈር እውን ምስተን ዓበይቲ ሃገራት ክትስራዕ ክኢላ ከም ዘላ ይሕበር። ቻይና ኣብቲ ዝደበነ ክፋል ወርሒ ሳተላይት ዝለኣኸት ናይ ፈለማ ሃገር ምዃና ይፍለጥ። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ብሩኽ መዓልቲ።